ሰላም ይሕዋት ሰላም ክትሉ ትምኒተይ እዩ and I just want to say thank you ኣብዚ ኣምሳይ መፂኹም ትጎይታ ዝሃበኒ ኣብ ልበይ ዘእተወለይ ሓደ ቃላት ንክዛረብ ትሰምዑኒ ዘለኹም ክብሪ ንእግዚኣብሔር ይኹን ሙሱኻ ንእሽተይ ባክግራውንድ ናተይ ክነግረኩም ማለት እዩ መን እያ ሊድያ ከይትብሉ ሊድያ ጓል 12 ዓመት ከለኹ ካብ ኣስመራ ወፅየ ማለት እዩ بخومي هم تقرينيا انجليش ميكست اب بحال حاجه كلير كون زي كون تسمعوا لهم مالتيو and I hope you understand that مسوخاني زي فيديو تاع تريو زلهم I hope you don't expect quality high definition high tech well edited زوانه فيديو تاع expect نغيت غوري منشن غورو زلهم በቃ like ለበልስ a simple life the simplicity እሰሪ ሄ ዘለኹ ማለት እዩ ከም ዘላ አላ ሙሱኽ ኣኒ after background most definitely ደቀይ ወይ ከልበይ ወይ ዱመይ ወይ God knows what else ክትሰምዑ ትኾን እዮም ኢለ ዝኣምን ንስኻ please excuse me ለኩም ኢለ በቃ እግዚአብሔር ጎይታ ልብና ክፈተልና ኩሉ ጣብ ዓለም ዝካየድ ዘሎ ነገር ክንፈልጦ ክንሪኦ ክትሰምዑ ማለት እዩ ፀጉ ይፍስሰልና ከም አንዳበልኩ Ave Maria ይብል እንደዋይ ማዓሪ ሓልውና Thank you so much God bless you and I love you